السلام عليكم ورحمة الله وبركاته. أعوذ بالله من الشيطان الرجيم. ክፉእ ብዝኾነ ካብ ጎይታ ረቢ ኣላህ፣ ካብ ጎይታ ረቢ ኣላህ ሕዝነት ዝተባረረ ሸይጣን ኣብ ሃይማኖተይን ዓለማዊ ህይወተይ እውን ክፍኣት ከየብዝሓለይ ብጎይታ ረቢ ኣላህ ይሕሎ። بسم الله الرحمن الرحيم። ብሽም ጎይታ ረቢ ኣላህ ብጣዕሚ ሓዛኒ፣ ብጣዕሚ ራህራሂ ዝኾነ። إنا أنزلناه في ليلة القدر። ብርግጽ ንሕና ነዚ ቁርኣን እዚ ኣብታ ውሳኔ ለይቲ ኣውሪድናዮ። وما أدراك ما ليلة القدر። ውሳኔ ለይቲ እንታይ ከም ምዃና እንታይ ኣፍለጠካ? ليلة القدر خير من ألف شهر። ውሳኔ ለይቲ ካብ 1000 ኣዋርሕ ዝሓሸት እያ። تنزل الملائكة والروح فيها بإذن ربهم من كل أمر። ኣብኣ መላእኽትን መንፈስን ብፍቓድ ጎይታኦም ምስ ኩሉ ትእዛዛቱ ይወርዱ። سلام هي حتى مطلع الفجر። ንሳ ክሳብ መወዳእታ ወጋሕታ ሰላም እያ። ሓደ ካብቲ ሰናይ ተግባራት ንፍጽመሉ፣ ዓቢ ስራሕቲ ንገብረሉ፣ ዓበይቲ ኣጅሪ ዓስቢ ንረኽበሉ ወርሕና ወርሒ ረመዳን እዩ። እቲ ዝበለጸ ድማ ኣብ ሳልሳይ ሲሶ መወዳእታ 10 መዓልትታት ብዝበለጸ፣ ብዝበዝሐ ኣምልኾነት ንፍጸመሉ ጻዕሪ እንውስኸሉ እዩ። ኣብዘን መወዳእታ 10 መዓልትታት እታ ዝዓበየት ዓባይ ኣጅሪ ዓስቢ ዝርከቦ ውሳነ ለይቲ ለይለቱል ቀድሪ ትርከብ። ነዛ መዓልቲ ንምርካብ ኣጅራውን ዓስባውን ንምሕፋስ ናይ ኩላህና ብሕታውን ስድራ ቤታውን ብሓባር ምትሕግጋዝ የድሊ እዩ። ኣብዛ ለይቲ እዚኣ ሕዝነትን ጸጋታት ጎይታ ረቢ ኣላህ ዝወርደላ እዩ። ኣብዛ ለይቲ እዚኣ ቁርኣን ዝወረደላ፣ ሕልፍ ኢሉ እውን ኣምልኾትን ሰናይ ምግባር ዝግበር ካብ 1000 ኣዋርሕ፣ ማለት ካብ 83 ዓመታት ዝበለጸ እዩ። ዱዓ ጸሎት ንዝገበረ መልሲ ካብ ጎይታ ረቢ ኣላህ ይረክብ። ኢማም ቡኻሪን ሙስሊምን ብሓባር ዝጸብጸብዎ፣ ኣደ ኣመንቲ ዓኢሻ ረቢ ስርሐን ይፍተወለን ከምዚ ይብላ፣ መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዐለይሂ ወሰለም ኣብዘን 10 መወዳእታ መዓልትታት ምስ ኣተዋ፣ መዓንጥኦም ሸጥ፣ ስድርኦም ቀጥ፣ ለይቶም ብደይ ድቃስ ሰጥ፣ ብኣምልኾት ይሓልፍዎ፣ የሕልፍዎ ነበሩ። إذا دخل العشر شد مئزره وأحيا ليله وأيقظ أهله። ኣቡ ሁረይራ ረቢ ስርሖም ይፍተወሎም፣ መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዐለይሂ ወሰለም ከምዚ በሉ፣ من قام ليلة القدر إيمانا واحتسابا غفر له ما تقدم من ذنبه። ካብ እምነትን ቅንዕናን ተበጊሱ ኣብታ ውሳኔ ለይቲ ኣምልኾት ዝገበረ ኩሉ ዝሓለፈ ሓጢኣቱ ይመሓር። ንምንታይ? እዛ ለይቲ እዚኣ፣ እዛ ለይቲ ውሳኔ ለይቲ፣ ጎይታ ረቢ ኩሉ ውሳኔታቱ ዝወሰነላ፣ ቁርኣን ዘውረደሉ ንምዃኑ ኣብ ምዕራፍ ትኪ፣ ሱረት ዱኻን፣ ካብ ዓንቀጽ 3 ክሳብ 7 ጎይታ ረቢ ኣላህ ከም ዝስዕብ ይብል፣ إنا أنزلناه في ليلة مباركة إنا كنا منذرين። ንሕና ነዚ ቁርኣን ኣብታ ብርኽቲ ለይቲ ኣውረድናዮ፣ ንሕና እውን መጠንቀቕታ ኢና። فيها يفرق كل أمر حكيم። ኣብኣ ኩሉ ጥበባዊ ትእዛዝ ይፍለ። أمرا من عندنا إنا كنا مرسلين። ካባና ዘውረድናዮ ትእዛዝ እዩ፣ ንሕና ልኡኻት ለኣኽቲ ኢና። رحمة من ربك إنه هو السميع العليم። ርህራሄ ካብ ጎይታኻ ረቢ እዩ፣ እሱ እውን ሰማዕን ፈላጥን እዩ። ብሓፈሽኡ ኣብዛ ውሳነ ለይቲ ደቂ ሰባት እንጀራኦም፣ ሽሻዮም፣ ዕድሜኦም፣ መወዳእታኦም ከመይ ከም ዝኸውን ከም ዝመስል ዝተሓንጸጸላ ለይቲ እያ። ሰናያት ብሓጎስ ይብሰሩ፣ ክፉኣት ዝርድኡላ ለይቲ እያ። እዛ ለይቲ ሕብእቲ እያ። ስለዚ ካባና ተገዳስነት የድሊ። መን፣ መን፣ መንከ፣ መን ተሃንጣዋይ፣ መንከ ደቃሳይ፣ ኩሉ እውን ናይ ዕዮኡ ይረክብ። ሰናይ ደላያይ ኣብተን ሳልሳይ ሲሶ መወዳእታ 10 መዓልትታት፣ ብፍላይ ብጎደሎ ቁጽሪ ዕለታት 21፣ 23፣ 25፣ 27፣ 29 ኣጸቢቑ ክጽዕር ኣለዎ። ልክዕ መዓልታ ግን ጎይታ ረቢ ኣላህ ጥራይ እዩ ዝፈልጣ። መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዓለይሂ ወሰለም ነዛ ለይቲ ኣብተን 10 መወዳእታ ድለይዋ በሉና። اطلبوها في العشر الأواخر። ኣብ ካልእ ኣስተምህሮኦም መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዓለይሂ ወሰለም ከም ዝስዕብ በሉ፣ تحروا ليلة القدر في الوتر من العشر الأواخر من رمضان። ኣብታ 10 መወዳእታ ጎደሎ ቁጽሪታት ለይቲ ኣብ ወርሒ ረመዳን ርኸብዋ። ሓደ ኣስላማይ፣ ኣስላመይቲ፣ ኣማናይ፣ ኣማኒት እንድሕር ደኣ ፈሊጡ ወይ ተሰሚዕዎ ነዚ ዝስዕብ ዱዓ፣ ጸሎት፣ ክገብር ትእዛዝ መልእኽተኛ ጎይታ ረቢ፣ ትእዛዝ መልእኽተኛ ጎይታ ረቢ ኣላህ ነቢ ሙሓመድ ሰለላሁ ዓለይሂ ወሰለም ንኣደ ኣመንቲ ዓኢሻ፣ ረቢ ስርሐን ይፍተወለን፣ ዝስዕብ ኣምሃርወን ንኽብል፣ ዝስዕብ ኣምሃርወን ንኽብላ እውን ኣመላኸተወን። ዝስዕብ ኣምሃርወን ንኽብላ እውን ኣመላኸተወን። ንሕና እውን ኣሰሮም ንኸተል። اللهم إنك عفو كريم تحب العفو فاعف عني። ኣንታ ጎይታ ረቢ ኣላህ፣ ብጣዕሚ መሓሪ ኢኻ፣ ምምሓር እውን ትፈቱ ኢኻ እሞ ጎይታይ መሓረኒ። ኣንታ ጎይታ ረቢ ኣላህ፣ ብጣዕሚ መሓሪ ኢኻ፣ ምምሓር እውን ትፈቱ ኢኻ እሞ ጎይታይ መሓረኒ። ኣንታ ጎይታ ረቢ ኣላህ፣ ብጣዕሚ መሓሪ ኢኻ እሞ፣ መሓሪ ኢኻ፣ ምምሓር እውን ትፈቱ ኢኻ እሞ ጎይታይ መሓረኒ። ኣብዘን 10 መወዳእታ መዓልታት ቁርኣን ብምቕራእ፣ ተራዊሕን ተሃጁድን ብምስጋድ፣ ህያብ ብምብዛሕ፣ ካቦ ብምውጻእ፣ እንተተኻኢሉ እውን ኢዕትካፍ ብምግባር ክንረባረብ ይግብኣና። ኢዕትካፍ ማለት ኣብ መስጊድ ብዕላማ ኣምልኾት ምቕማጥ እዩ። ዝተኻኣሎ ለይትን መዓልትን ምቕናይ እዩ። ብጾም፣ ቁርኣንን ስግደትን ውዳሴታትን የሕልፎ። ብዘይ ኣገዳስን ኣገዳዲ ነገር ካብ መስጊድ ክወጽእ የብሉን። መዓልቲ መዓልቲ ይወልድ፣ ሸተት ትብል፣ ትሓልፍ፣ ትኸይድ። ኣብዚ ብሩኽ ወርሒ፣ ወርሒ ረመዳን፣ እንሆ ኣብ መደምደምታኡ በጽሐ። እተን መጨረሽታ 10 መዓልትታት እንሆ ደበኽ በላ። ዝዘንጋዕና ንበራበር፣ ዝደቀስና ንተስእ፣ ሰናይ ዘይገበርና ንለዓል፣ ዘይሰገድና ነርክብ፣ ህያብ ዘየውጻእና ብዝተኻእለና ንጽዓር፣ ጸጋታት ጎይታ ረቢና ኣላህ ንሕፈስ። ቀዳማይ ሲሶ ሕዝነት፣ ካልኣይ ሲሶ ምሕረት፣ እንሆ ዘለናሉ ሳልሳይ ሲሶ ሓርነት እዩ እሞ ነብስና ሓራ ንግበራ። ካብ ኩሉ ሓጥያት፣ ካብ ሓጥያት ተመሓሩ ሓራ ዝኾኑ ጎይታ ኣላህ ረቢ ይግበረና። ኣደ ኣመንቲ ዓኢሻ፣ ረቢ ስርሐን ይፍተወለን፣ መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዓለይሂ ወሰለም ኣብተን መወዳእታ 10 ብጣዕሚ ይጽዕሩ ነበሩ፣ ካብቲ ካልእ ግዜ ብዝበለጸ ኢለን። እዚ ሓዲስ ኢማም ቡኻሪን ሙስሊምን ብሓበራ ዝጸብጸብዎ እዩ። እወ፣ ንዓና መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዐለይሂ ወሰለም ሰናይ ኣርኣያና እዮም። ኣብዚ ወርሒ እዚ ካብቲ ዝሰርሕዎ ሓደ ሓደ ሰናይ ምግባራቶም እንሆ። እሶም ሰለላሁ ዐለይሂ ወሰለም ብጣዕሚ ለጋሲ ነበሩ። እንታይ ደኣ ኣብ ወርሒ ረመዳን ድማ ብጣዕሚ ብብዝሒ ለጋሲ ይኾኑ ነበሩ። እቲ ካብቲ ሓደ ዓብዪ ነገራት ድማ ናብ እስልምና ሃይማኖት ፃውዒት ብምግባር ኣብዚ መዳይ ንዝተዋፈሩ ምብርትታዕ ምሕጋዝ እዩ። ومن أحسن قولا ممن دعا إلى الله። ናብ ጎይታ ረቢ ኣላህ ዝፀውዐን ዝበለፀ ቃሉ ዝሓሸ መን እዩ? ጎይታና ረቢ ኣላህ። ጎይታና ረቢ ኣላህን ንእሽቶ ንእሽቶ ስራሕና ዓቢ ዓቢ ኣጅሪ ይሃበና። ናብ ሰናይ ንቕረብ፣ ናብ መገዲ ሓቂ ንክኸተል፣ ናይ ጎይታና ኣላህ ትእዛዝ ንተኣዘዝ፣ ካብ ዘይተፈቐደ ንተዓቀብ። اللهم إنك عفو كريم تحب العفو فاعف عنا. اللهم إنك عفو كريم تحب العفو فاعف عنا. اللهم إنك عفو كريم تحب العفو فاعف عنا. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين.